ኦኬ፣ ከመይ ጸኒሕኩም? ሎማዓንቲ እንታይ ክብለኩም ደልየ መሲልኩም? ብዛዕባ እንታይ ክንዛረብ ኢና? እዚ ጻዕዳን ጸሊምን ገለመለ ተባሂሉ ዝስመ፣ እዚ ናይ ቆርበት ፍልልይ ዘሎ ኣብዚ ኤውሮጳ ሲ እንታይ እዩ? ኣብ ኤውሮጳ ዘይኮነስ ኣብዚ ምዕራባዊ ዓለም ዝበሃል፣ ኣብ ካልእ እኮ ደሓን እዩ። ኣብ ብዙሓት ሃገራት ገለ ወላ ሓንቲ ፍሉጥ ነገር ኣይኮነን። ግን ኣብዚ እቲ ዴሞክራሲ ዝለዓለ፣ ብዴሞክራሲ ላዕሊ ዝስርዓ ሃገራት መብዛሕትአን ሲ እዚ ናይ ቆርበት ፍልልይ ሲ ብጣዕሚ ትርእየለን። ስለምንታይ እዩ? ስለምንታይ ከ ከምዚ ኮይኑ? ኣብቲ ካልእ ሃገራት ከም በዓል እተን ወላ ምዕቡላት ኮይኑ ኣብ ኣፍሪቃ ዘለዋ ኮነ ኣብ በዓል ኣብ ኤዝያ ኮይኑ ኣብ ካልእ ዘለዋ ሲ ከምዚ ዓይነት ዓሌታውነት ብዙሕ የለን፣ ኣይፍለጥን እዩ፣ ኣይረአን እዩ፣ ወላ ሓንቲ ዝዛረበሉ የለን። ኩሉ ሰብ ከላይ ወላ ሓንቲ ብዛዕባኡ ኣይሓስብን እዩ፣ ወላ ሓንቲ ከምዚኢታት ትበሃል ኣይሰምዕን ኢኻ፣ ወላ ዝፈልጦ ሰብ ከማን የለን። ስለምንታይ እዩ? ኣብዚ ዓዲ ግን ኣብዚ ምዕራባዊ ክፍሊ ዓለም ማራ ጉን ስለምንታይ ኢልና እስከ ብዛዕባ ቁሩብ ክንድህስስ ኢና ሎማዓንቲ ዝርእስቲ።